ሪያን መሓመድ፣ ሪያን መሓመድ፣ ሪያን መሓመድ። ኣብ ጎናታት ኣስመራ ስማርት ሰብ ኣይትስእን ኢኻ። ዋላ ጽሉል ኮይኑስ ብጣዕሚ ሰፊሕ ዝኾነ ኣተሓሳስባ መሊኦም እዮም። ሕጂ ዝኾነ ሰብ ነናቱ ዩኒክ ካራክተር ኣለዎ ማለት እዩ። ኣብ መጻኢ ገዛ ክራይ ገለ ዝብሉ ሓሳባት ከጨንቑኻ ደይትደሊ ተኾንካ፣ እዛ መጽሓፍ ብጣዕሚ ክተድልየካ እያ ማለት እዩ። ናይ ሮበርት ኪዮሳኪ ሃብታም ኣቦ ድኻ ኣቦ ትብል መጽሓፍ ኣብ ምግላጽ ኢና ንርከብ። ስመይ ሪያን መሓመድ እዩ። ስርሐይ ድማ ብሉጻት እዮም ዝበልኩም መጽሓፍቲ ኣንቢበ ጥቕምታቶም ናባኹም ምባል እዩ። ስለዚ ጥቕሚ ናይ መጽሓፍ ከየንበብካ ክትወስድ ተደሊኻ ተኸታተል። እተን ስሪ ካብ ሽዱሽተ ለሰን ናይ ሮበርት ኪዮሳኪ፣ ሞያኻ እንዳገበርካ ግን ስራሕካ ኣይትረስዕ እያ ትብል ማለት እዩ። ሕጂ ሞያን ስራሕን ከምዚ ቅድም ፍልልይ ንሃቦ ማለት እዩ። ሞያ ማለት ንስኻ 100% ምሻሎ ኮንፊደንት ኮንካሲ ክሰርሓሉ እትኽእል ዓይነት ዓውዲ ምሻሎ፣ እዚ ናትካ ሞያ ይበሃል። ማለተይሲ ብዝወሓደ ዓቕሚ ናትካ ዝበለጸ ስራሕ ክሰርሓሉ ትኽእል ዓይነት ዓውዲ ሞያ ናትካ ይበሃል ማለት እዩ። ስራሕ ናትካ ድማ እቲ ንስኻ ገንዘብ ከምጸሉ ኢልካ ትሓስበሉ ነገር ንሱ ስራሕ ተባሂሉ ይጽዋዕ ማለት እዩ። 1974 ሬይ ክሮክ ዝበሃል ናይ ማክዶናልድስ ኣመሓዳሪ ገለ ማለት እዩ። ንሓንቲ ናይ ዩኒቨርሲቲ ናይ ቴክሳስ ኣብኡ ዝኾነ ዘረባ ክዛረቦም ይጽውዖ ማለት እዩ። እሱ ድማ መደረ ሂቡ ወዲኡ ገለ ሽዑ ምሳሕ ኣትዉ። ኣብቲ ምሳሕ ሽዑ ጠጠው ኣቢሉ፣ ስቕ ኣቢሉ፣ "ኣነሲ እንታይ እዩ ስራሐይ ትብሉ?" ኢሉ ይሓቶ ማለት እዩ። "ስራሐይስ እንታይ ኮይኑ ይስምዓኩም?" ኩሎም ይላገጹ ዘሎ ገለ ኢሎም ቀጺሎም መግቡ ማለት እዩ። ካልኣይ ግዜ ሽዑ ናይ ብሓቂ ኣነ ስራሐይስ እንታይ ይመስለኩም ይብሎም ማለት እዩ። ንስኻ ደኣ ፍሉጥ ሓላፊ ናይ ማክዶናልድስ ኣመሓዳሪ ኢኻ ገለ በሎ ማለት እዩ። ኣነ ከምኡ ክትብሎ እየ ትጽቢ፣ ግን ኣነ እሱ ስራሐይ ኣይኮነን፣ ንሱ ሞያይ ይብሎ ማለት እዩ። ስራሐይ ድማ እንታይ እዩ? ኣሰት ማለት እዩ። ኣሰት ሕጂ ከምቲ ዝበልናዮ ዝኾነ ይኹን እንታይ ይገብር ኢልካ፣ ኣብ ዝኾነ ዓይነት ሓድሽ ቦታ ዝኾነ ጨንፈር ክኽፈት እንከሎ እንታይ ይገብር? ነቲ ቦታ ከይደ ነቲ መሬት ይገዝኦ እዩ ማለት እዩ። ናይ ማክዶናልድስ ቦታ ሞታ፣ ኣብ ማክዶናልድስ ኣብኡ እንድሕር ሓድሽ ጨንፈር ክኸፍቱ ኣለዎስ ነቲ መሬት ከይደ ይገዝኦ ይብል። እቲ ገዛ ይሰርሖ ባዕለ ይብል። እቲ ገዛ ሰሪሑ ሽዑ ንዑ ማክዶናልድስ ኣበይ የካርዮ? ኣብኡ የካርዮ ማለት እዩ። ኣብኡ ኣትዮም ሕጂ እሱ ሞይኡ ይሰርሕ ኣሎ። ሞይኡ እንታይ? ኣመሓዳሪ፣ ምሕደራ ናቱ እዩ። ምሕደራ ባዕሉ እዩ ዝቆጻጸሮ። እሱ እኳ ኣይደመሓድሮ፣ እቲ ቦታ ባዕሉ እዩ ዝረኽቦ። ግን እቲ ቦታስ ምስ ረኸቦስ ባዕሉ ይገዝኦ፣ ባዕሉ ሰሪሑ፣ ባዕሉ ገዛ ሰሪሑ ኣብኡ ድማ እቲ ተኣሽሙ ይገብር ማለት እዩ። ትካሉስ ኣብኡ ገይሩ ይክሳይ ይገብር። ሕጂ ሞይኡ እንዳገበረ ስርሑ ይሰርሕ ኣሎ ማለት እዩ። እዚኣ እታ ፍልልይ፣ እታ ሞያን ስራሕን እዚኣ። ስራሕካ እቲ ናትካ ገንዘብ ትእትወሉ፣ ኣነ በዚ እየ ገንዘብ ከምጽእ ትብለሉ ሞያኻ ተባሂሉ ይጽዋዕ። ንኣብነት ሕጂ ሓጺር ኣብነት፣ ንኣብነት ሕጂ ተሪእና ሓደ ሳርቶ ሰብ ኣሎ። ሳርቶ ሰብ ሕጂ ንፉዕ ሳርቶ እዩ፣ ግን እዚ ሰብ ሕጂ ኣብቲ ምስኡ ሲ ከምዚ ኣጫርቕቲ እንድሕር ኣብቲ ተኣሽሙ እንድሕር ሸይጣ ኣሎ፣ እዚ ሰብ እዚ ሞይኡን ስርሑን ይገብር ኣሎ ትብሎ ኣለኻ ማለት እዩ። ሞይኡ ሳርቶ ምስፋይ፣ እቲ ንብረት ድማ እቲ ካብኡ ትገዝኦ ዘለኻ ንብረት ኣብኡ እኳ ድኸስብ፣ ኣብቲ ምስፋይ ኣይኮነን። ኣብቲ ንብረት ካባኻ፣ ካብኡ ትገዝኦ ዘለኻ ንሱ ሕጂ ስርሑ እዩ ማለት እዩ። ስርሑን ሞይኡ እንዳገበረ ይኸይድ ኣሎ ትብሎ ማለት እዩ። ዝኾነ ሰብ ነናቱ ፍሉይ ነገር ኣለዎ፣ ነናቱ ፕሮፌሽን ኣለዎ። ዝኾነ ሰብ ማለት እዩ። ናትካ ፍሉይ ዘብለካ ነገር ንዓኻሲ ምሻሎ ብሉጽ ካብ ሰብካ ንላዕሊ ትገብሮ ነገርስ ዝኾነ ሰብ ግድን እዩ ዝህባ። ዋላ ጽሉል፣ ጽሉል ሕጂ ንኣብነት እዚ ከምዚ ዓይነት ትርኢ ተኾንካሲ ኣብ ጎናታት ኣስመራ ስማርት ሰብ ኣይትስእን ኢኻ። ዋላ ጽሉል ኮይኑስ ብጣዕሚ ሰፊሕ ዝኾነ ኣተሓሳስባ መሊኦም እዮም። ሕጂ ዝኾነ ሰብ ነናቱ ዩኒክ ካራክተር ኣለዎ ማለት እዩ። ንስኻ ሕጂ ነዚ ክትረኽቦ ጥራሕ እዩ ክትጽዕር ዘለካ። ነዚ ነገር እንድሕር ተረኺቡ ወዲእካ ኣለኻ ማለት እዩ። ስቲቭ ሃርቪ ከምኡ ኢሉ ክዛረብ እንከሎ ነዚ ነገር እዚ ጊፍት ኢሉ ገሊፅዎ ከማን። ዝኾነ ሰብ ጊፍት ተዋሂብዎ። ኣነ ንባዕለይ ይብል ምሳኻ እንዳሰሓቕኩ እንዳተፃወትኩ ከለኹ፣ ምሳኻ እንዳተዛረብኩ ከለኹ ንስኻ ብሰሓቕ ትመውት ይብል። ከምኡ በቃ እዚ ጊፍት ንዓይ እያ። ረቢ ድሃበኒ ጊፍት በቃ ወዲኣ። ኣነ ምሳኻ እንዳተዛረብኩ ንስኻ ብሰሓቕ ትመውት ይብል ማለት እዩ። እዚ ሰብ እዚ ሕጂ እንታይ ኢና እዚ ጊፍት ናተይ፣ ኣነ ኮለል ኣይትበል ኢልካ፣ ኣነ ኮለል ኣይበልኩን። ናብታ ናተይ ጊፍት ዝብላ ናብኣ ከይደ፣ በቃ ብኣ ከይደ ይብል። ንስኻ እውን ኮለል ኣይትበል፣ በቲ ጊፍት ናተይ ተዋሂብኒ ትብሎ ብኡ ኺድ ማለት እዩ። ንኣብነት ንስኻ ሕጂ ከምኡ መስሓቕ ሰብ እንድሕር ኮንካ ናበይ ትኸይድ? ብዙሕ ስራሓት እኮ ኣይደልክ። በቲ ናትካ ዝተዋሃበካ ጊፍቲ ብኡ ኺድ ማለት እዩ። ሕጂ ኣሎ ሰብካ ከምዚ ጊፍት የብለይን ድብል። ጊፍት ኣነስ ጊፍት ኣይፈልጦን እየ ከማን፣ ኣነ ክፈልጦ ኣይክእልን እየ ዝብል ሰብ ኣሎ። ድሕር ከምዚ ዓይነት ሰብ ኣሎ ድማ እንታይ ትገብር? ንስኻ ነቲ ትፈትዎ ነገር ናብኡ ትኸይድ ማለት እዩ። ትፈትዎ ነገር ካብቲ ብ100% ሳክሰስ ኮንካ ትሰርሖ ትኽእል ነገር ከማን እቲ ትፈትዎ ነገር ክትገብር ይምረጽ ማለት እዩ። ንኣብነት ኢልካኒ ሕጂ ሓደ ሰብ ኣሎ ሳርቶን ሓምባሳይን፣ እዛ ሳርቶ ብዙሕ ደጋግመ እየ። ግን ሳርቶን ሓምባሳይን ኣሎ። ሕጂ ሰብ እዚ ስርሑ ሳርቶ እዩ። ሳርቶ ይሰርሕ ሞይኡ እዩ። ግን ንሱ ድፈትዎ ከምዚ ሓምባሳይ፣ ሓምባሳይ ክኸውን ብጣዕሚ እዩ ዝደሊ ማለት እዩ። እዚ ሰብ እዚ ሕጂስ እንታይ ኢኻ ትመኽሮ? ሳርቶ ዶ ቀዳምነት ክህብ ዋላስ ንሓምባሳይ? ንምንታይ ኣነ ንሓምባሳይ ምበልኩ? ስለምንታይ ተኢልካኒ ቀዳምነት ኣብቲ ስራሕ እንዳሰርሐ እንከሎ ንዕኡ ስራሕ ኣይኮነን። ምኽንያቱ ስራሕ ንዓኻ ከምዚ ደድክመካ ነገር እዩ። ሻሎ ንስኻስ ድኻም ዝስማዓካ ነገር እዩ። ሰብ እዚ ግን ድፈትዎ ነገር እዩ ዝገብር ዘሎ። ስለዚ ካብቲ ምሕምባስ ናይ ስራሕ፣ ካብቲ ናይ ምሕምባስ ግዜ፣ ድሕሪ ምሕምባስ ዘሎ ሰዓታት ካልእ ስራሕ ክሰርሕ ይኽእል እዩ ሰብ እዚ። ስለዚ ድማ ናብቲ ንስኻ ትፈትዎ ነገር ክተድህብ ኣለካ ማለት እዩ። ሕጂ ንኣብነት ስቲቭ ጆብስ፣ ስቲቭ ጆብስ ሕጂ ወናኒ ናይ ኣፕል ካምፓኒ ማለት እዩ። ኣፕል ካምፓኒ ኣብዚ ሕጂ እዚ ብጣዕሚ ሃፍታም ካምፓኒ ኮይና ናይ ኣይቲ ትኸይድ ዘላ ካምፓኒ እያ ማለት እዩ። ስቲቭ ጆብስ እንታይ ገይሩ መጀመርታ? ኣነ መጀመርታ ኮለል ኣይበልኩን። እንታይ ይገብር? ሰኣላይ እዩ፣ ንፉዕ ሰኣላይ፣ ስእሊ ይኽእል እዩ ገለ። ኣብ ዲዝኒ ከም ሰኣላይ ኮይኑ ይሰርሕ ነይሩ። ወዲ ኢሉ። እዚ ሰብ እዚ ሕጂ ይሰርሕ ነይሩ ትብሎ? ስእሊ ይፈቱ። ብኡ ከዓ ይኸይድ ነይሩ። በቲ ዝፈትዎ ነገር ስለ ዝኸይድ ነበር ደሞዝ ከዓ ይኽፈል ነይሩ። እዚ ሰብ እዚ ይሰርሕ ነይሩ ክትብሎ ኣይትኽእልን ኢኻ። ምኽንያቱ እሱ ዝፈትዎ ነገር እዩ። ገንዘብ ከዓ ይኽፈሎ። ካልእ ክሰርሕ ይኽእል እዩ። ባይ ዘ ወይ ናይ ስቲቭ ሃርቪ፣ ናይ ስቲቭ ጆብስ ዕላል ብጣዕሚ እዩ ዝገርመካ። ክስታይ እዩ ዝገብር ነይሩ። ቆራዕራዕ ጎማ፣ ወዲ ጎማ ኣርዩ እዩ ዝነብር ነይሩ ማለት እዩ። ከምኡ እንዳሸጠ ገለ ኣብ እንዳ ዓርኩ ገዛ ንእሽተይ ናይ ዓራት ቦታ ተኻሪ ኣብኣ ተኣሽሙ ገይሩ ኣብኣ ይነብር ነይሩ ማለት እዩ። እዚ ሰብ እዚ ሕጂ ካብዚ እዚ እታ ካምፓኒ ናቱ ተኣሽሙ ሲ ክንደይ ዋጋ ትሸጥ? ቀዳመይቲ ካምፓኒ ትሪልዮን ዶላር ዝበፅሐት እያ ማለት እዩ ብኣይቲ። ትሪልዮን ዶላር ሕጂ ሕሰቡ፣ ትሪልዮን ዶላር ቅርሺ ዘይነበሮ ሰብ ትሪልዮን ዶላር ኣብፂሕዋ። እዚ ሰብ እዚ ሕጂ እንታይ ስለ ዝገበረ እዩ? በቲ ናቱ ነገር ስለ፣ በቲ ናቱ ድሌቱ፣ በቲ ዝፈትዎ ነገር ብኡ ስለ ዝተበገሰ እዩ። ስለዚ ኮለል ኣይትበል፣ ናብቲ ንስኻ ትፈትዎ ነገር ተበገስ። እንድሕር ኣነ ድኽእሎ ነገር የብለይን እንድሕር ትብል ኮንካ ማለት እዩ። ጊፍት የብለይን ትብል ኮንካ ንስኻ ትፈትዎ ነገር ናብኡ እቶ። እዛ ኩላ ሓሳብ ሕጂ ንምንታይ ኢና ነምፅኣ ዘለና? ሞያኻ እንዳገበርካ ግን ስራሕካ ኣይትረስዕ ክንብል ስለ ዝደለና ኢና ማለት እዩ። ሞያኻ ትገብር ኣለኻ፣ ስራሕካ ግን ኣለካ። ከምኡ ማለት እዩ። ሕጂ ሞያኻ ንምንታይ ኢና እዛ ተኣሽሙ ናብ ትፈትዎ ነገር ንብል ዘለና? ስራሕካ መታን ክትሰርሕ። እቲ ሞያኻ እኮ ሞያኻ ክትገብሮ ትኽእል ኢኻ ትፈትዎ ነገር። ግን ብድሕሪኡስ ግዜ ሲ ኣብ ስራሕ ደጥፋእካ ስለ ዘይመስለካ ብድሕሪኡ ደሎ ሰዓታት ቀፂልካ ኣብ ስራሕ ክትቅፅል ትኽእል ኢኻ። ስለዚ ድማ እዩ ሞያኻ እንዳሰራሕካ ግን ስራሕካ ኣይትረስዕ ትብል ማለት እዩ። ሕጂ ምስታ ናይ ለሰን ዋን ተሓዊስናያ እንታይ ትብል ኣላ? ሞያኻ እታ ስራሕ ተውፅኣ ገንዘብ፣ እታ ስራሕ ትረኽባ ዘለኻ ገንዘብ እንታይ ትገብራ ኣለካ? ልክዕ ከም ኣሰት ንኣሰት ኢልካ ክትጠውያስ ኣለካ ማለት እዩ። ኩላስ ክትጥቀመላ የብልካ። ድሕሪ ጠውያ ኣለኻ እታ ለሰን ሓዊስካያን ኣለኻ ብልክዕ ትኸይድ ኣለኻ ማለት እዩ።